أرئيست زينة بعلاتن تنخبر بمتحققات كخون كان زقباء أبوتات مرحت هايمانوت قالتهم ساراوي التقراي كبتاتن كفرسن كيخونس كان بحدوش كم معرارة كان زلوو تقالتو مس إيرترا قدم زخون يخون زته مكيادو مجمرة عبيت فردي بزعبا قبناتا تحتاتنت كتقبل اللوايلة سمها الملس سلامتنا باب زلخم ويبصحكم كبرات خطاتتي أقسماوين مرحب حفاش فلما أبمل على متركبو تخلت أمنت كريستنا انقوع ندرو بعال تنساي بسلام أبصحكم نابلنا نايزوم كتسمعوهم زنبركم كالو تنزرزر كنسمعكمنا تخطاتلو بعلاتن تنخبر بمتحققات كخون كان زقباء أبوتات مرحت هايمانوت قالتهم بقرن صحين أب مكران زلو حزبنا كابتا زرخبنايا بمكفال أزبع الفاسيكا كن حالفو يقبا إلهم مرحت هايمانوت كريستنا تقراي كمتي مدحانيتنا قويتانا إيسوس كريستوس نعنا زفتونا نزفكرنان نحناون ننبعلنا كنت تحقاقز كنت دقاقة فيو زقبا إلهم أتوم مرحت هايمانوت كبل تلفزيون تقراي تابزيبو زبل عوز ساتيوسي زخدنو زيبلو بقرن صحين أب مكران زلو حزبنا كابتا زرخبنايا بمكفال أزي بعال فاسيكا كن حالفو يقبا إلوم أبونا إساياس نتوم كاب جزا عدوم زد تمزابلو وغناتنا كساب نابتا جزوم زملسو أب قنخم أب تقمكم علنا نبلوم كن حقزومن كن حبحبومن يقبا إلوم أزي بعال مئنتانا مويتو هيوات زهابنا مدحانيسنا قويتانا إيسوس كريستوس نعنا فقر زمهارلو إيزبلو قومس لدتا مارام كاتوليكاوت بيت كريستيان مغلا أبات عمبر هدما نحنا وننتهم سمعي سينهم فقدو تدربهم زد تتقامو وغناتنا كابزلنا كن حقزي قبايلهم مرحتي بوليتيكا تقراي قدم سلطان اتزد تسوى عشال منسي تسفاسينو عدماتو زد تسدته منسي بمليون زغط ارتا مزاوال حزبي بتالاي تخبيبو زلو حزبنان كحسبو يقبايلهم عبيد وررت زلو حزبنا حراز واتقالو زد تمزابل حزبنا ناب مربتو زملسلون زد تورر مريتنا زملسلو جيزي يخونلنا إلهم أزي بعال تنسائي تقراي كابتي وديغاتو زلا تتنسألو بعال يقبرلنا نخلو أبوش تعد زلو حزبنا أب إيد وررت زلو حزبنان أب زتفلالي كبابتات علم زلو حزبنا رحوس بعال عمد فاسيكا كخون تمنيتهم قالتهم بريزيدنت حبرت وينجلاويان أبيات كريستيانات تقراي مقابي أبراهام ولد جبريل بوغنوم مدحانيسنا قويتانا إيسوس كريستوس مئنتانا تسغيلو فقرو أرئينا أيمو نحناون نوغاناتنا كابزلنا نحقزيلهم أبز عمت بعال فاسيكا كاب فسس تفاسس أب كبيت أجام نزركبو تمزابلتي وجنات جودات أكل حب زيبلهم عبيت ولدن أب جودنا زلو وجناتنان كابتا زركبا بمكفال كحلف كم زلو قاليتهم هل خنت الإنجديفنا أب حوراوي ربحنان هلو نانان كندهب يقباز بلو مقابي أبراهام جزاتاوي حادنتنان تمزابلتنان ناب مربتهم كملسو كم زقباء تزاريبهم أب موداتا بفلاي تواح زخبر بعال تنساي كاب مربتهم نزت تمزابلون زت تتقمون وجناتنا كاب زلنا بمكفالن بمحجازن إلوون تسفان مورالن كنكونومي قبايلهم بتو أبنا يوحنس سالساي اتبعال بنتوه لبنا فوت أرينا محرد كجبرلنا يغرى النبلالو إيو زبلو بتو أبنا يوحنس سالساي كلاتنا ننبعلنا أن نتحقاقزلو بعال كنحل في قبا أبز خفا كونتات نزركبو تمزابلتن نزت تتقمو وجناتنا أن حجزلو تسفان سنكالو كخوني قبايلهم سراوي تقراي كبتاتنن كفرسن كيخونس كم بحدوش كم معرارة كم زلوو تقاليتو سراوي تقراي فريسو كبتاتن يبلون اقوراس كترنا فيو زلوو نايمانن بوليتيكاوي بارتي زوجن ويزحشكار كخون اي قبان كبلو مس اكسماوين مرخب حفاش صان حيت زقبرو تقادلتي حارا مريت تقراي حبيروم بسنكي قاباتاين عفاناين قجلة كم نايولك أنبرت كأززون كحشكرون بمجد طفعات كاب حقن دنبن وطاي أز سراويت ناي حادة تبلاتي عاك إيتاي قجلة تلقاخن مقبار زي خدو من قدي كاب كور بالعلي بزبل تيما سريعو علامة سراويت تقراي كاب هزباونتو عزابيعو نابناي ولك قجلة علامة مقابارك قبرو مزفتن أي خونن زبلة ويحطو زغربن زي تقاومن بمأسارن بمجوين بزح قفعي ترايوم بتونسهم
ዝሓስብዎ ታሕተወት ኣባል ሰራዊት ግበር ኣይትግበር ትእዘዝ ብዙሕ ካብ ሕጊ ወፃኢ ክፉእ ተግባራት ፈጺሞም መናእሰይ ተጨፍጭፎም ብዙሓት ተጨውዮም ተኣሲሮም ተቐቲሎምን ቆሲሎምን ካብ ሓደ ትግራዋይ ኣመራርሓ ዘይትጽበዮ ግፍዒ ይበጽሖም ከም ዘሎ ገሊጾም ከም ኣገላልጻ ሽሞም ንድሕንነቶም ከይግለጽ ዝደለዩ እዚ ለውጢ ደላይ መንእሰይ ክዕፈን ኣይደልን ሕማቕ ተግባራት ኣብ ህዝቢ ክፍጸም ኣይደልን ክብሉ ተዛሪቦም ኣብ ዝምቹ ቦታ ውዳበይ ከጠናኽር ብሰላማዊ መገዲ ተቓሊሰ ካብ ዘይሰመረ ከምቲ ብሓይሊ ዝደፍኡኒ ተወዲበ ናይ ውሽጢ ውሕዳት ጸላቲ ህዝቢ ትግራይ ክጸርጋለኒ ናብ ዝብል ድምዳመ በፂሑ መንእሰይ ወለዶ ትግራይ እንሆ ሕዚ ብዝተወደበ መልክዕ ሓይሉ ናብ ሓደ እናሰብሰበ ይርከብ ኢሎም ኣብ ሓራ መሬት ሓሻኽር ድሑር ጉጅለ ተመወልቲ በዓል ሃይለ ደደቢት ስታሊን ገብረስላሴን ብርሃነ ገብረ ገርግስን ወይ ሰብ ዝሰኣነ ሰብ ንህዝቢ ከም ዘደናግርዎ ዘይኮነስ ብጭቡጥ ስርዓት ብዘለዎ መንገዲ እናተወደበ ብኣርምታት ዝግመት እኹል ሓይሊ እኹል ብቕዓት ዘለዎም ኣመራርሓ ተሰኒዩ ዝውደብ ዘሎ ሓይሊ እዩ ብምባል ምስክርነቶም ሂቦም ኣለው ስለዚ ሰራዊትና በብ ዘለዎ ክብተን ዘይኮነስ ተወዲቡ ናይ ትግራይ ጸገም ዝኾነ ዝበስበሰ ስርዓት ተኣልዩ መንእሰይ ዲሞክራሲያዊ መሰሉ ዝሕለወሉ ህዝቢ ካብ ዓፋናይ ስርዓት ዝገላገለሉ መሬትና ውሕስ ዝኾነሉ ተመዛበልቲ ናብ መረበቶም ዝምለስሉ ባይታ ክፍጠር እዚ ሓይሊ እዚ ክውደብ ግድን ስለ ዝኾነ መንእሰይ ተወደብ ንመሰል ካሕተት ካብ ደገ ይምጻእ ካብ ውሽጢ ጭቆና እዩ ተቃለሶ ብምባል ካብ ሓራ መሬት ትግራይ ንኣክሱማውያን ኣብ ዝለኣኽዎ መልእኽቲ ጸዊዖም ኣብ ትግራይ ዝሕሰብ ዘሎ ጉዳይ ብሄራዊ ምርድዳዶስ ብሄራዊ ዕርቂ ክብሉ ሓላፊ መንገድን ትራንስፖርትን ትግራይ ኣይተታደለ መንግስቱ ተዛሪቦም ከም ኣገላልጻ ኣይተታደለ ብሄራዊ ምርድዳእን ብሄራዊ ዕርቅን ዝበሃሉ ሓረጋት ኣብ ትሕዝቶ ፖለቲካዊ ማሕበራትን ወይ ታሪኻዊ ምዕባለ ሓደ ህዝቢ ዘተፈላለየ ትርጉም ዘለዎም ግን ከዓ ኣብ ከይዲ ከዛመዱ ዝኽእሉ ክልተ ኣዝዮም ኣፈጻጽማን ከይድን ትርጉምን ዘለዎም መስራሓት መፍትሕ ጸገማት እዮም ይብል ትርጉም ብሄራዊ ምርድዳእ እንትገልጽ ንመንነት ታሪክ ክብርታትን ብድሆታትን ባህግታትን ናይ ሓደ ህዝቢ ዓሚቕ ርድኢትን ንቕሓትን ንምፍጣር ድሌታት ምስ ክውንነት ንምዝማድ ዝግበር መስርሕ ዘተ እዩ መሰረታዊ ትኹረቱ ከዓ ኣብ ፍልጠት ኣስተንትኖን ንቕሓትን ዝተደረኸ ምስኩነት ናብ ተመሳሳሊ ብርኪ ኣተሓሳስባ ንምምጻእ ዝግበር ከይዲ ምይይጥ እዩ እቲ ቀንዲ ዕላማ ናይ ብሄራዊ ምርድዳእ ኣብ መንጎ ዜጋታት ብዛዕባ እንታይነት ፖለቲካዊ መስርሕ ኣመሰራርታ መንግስቲ ባህሊ ታሪክ ባህግን ቋንቋን ኮታስ ኩሎም ሃገራዊ ረብሓታት ንምውሓስ ከም ሓበራዊ ንቕሓት ንምህናት ዝግበር ናይ ለባማት ምይይጥ እዩ ንኣብነት ብፖለቲካዊ ሸነኽ እንትርአ ኣብ ትግራይ ዘለዋ ብሄራውያን ውድባት ኣቲናዮም ንዘለና መዋጽኦ ዝኾኑ ኩለ መዳያዊ ሓሳባት መስራሓት ስትራቴጂታት ቴክኒካትን ኩሎም ኣብ ሓደ ብዘይ ኣፈላላይ ምስ ህዝቦም ኮፍ ኢሎም ዝዝቲሉ መስርሕን ክኸውን ይኽእል እዩ ስለዚ ብዓይኒ ውድባት ባይቶና ሳወት ውናት ምስ ህዝቦም ኣብ ሓደ መድረኽ ብሄራዊ ምርድዳእ ክገብሩ ኣብ ዝኽእልሉ ብርኪ እንትኸውን እዩ ምክንያቱ ኣብ በዳላይን ተበዳላይን ብርኪ ስለ ዘይበጽሑ እዚ ምስ ዝህልው እዩ ብሄራዊ ዕርቂ ትኽክለኛ ትርጉም ክህልዎ ዝኽእል ምስ ሕወሓት ዘሎ ጉዳይ ግን ብብሄራዊ ዕርቂ እምበር ብብሄራዊ ምርድዳእ ናብ ሓደ ምምጻእ ኣይከኣልን ምክንያቱ ኣብ ከይዲ ብሄራዊ ዕርቂ ውሱን ናይ መላሳይ ፍትሒ ሪስቶሬቲቭ ጀስቲስ ከይድሎ ትርጉም ብሄራዊ ዕርቂ ከዓ ድሕሪ ግጭት መምቕቓል ወይ ስርዓታዊ በደል ኣብ ውሽጢ ሓደ ህዝቢ ኣብ መንጎ ጉጅለታት ወይ ማሕበረሰባት ምትእምማንን ስኒትን ናይ ምምላስ መስርሕ ኖርማላይዜሽን እዩ መሰረታዊ ትኹረት ምፍዋስ በደል የቕሬታን ሕድገትን ፍትሕን ዳግመ ህንፀትን ተጠቒምካ ብመላሳይ ፍትሒ ሪስቶሬቲቭ ጀስቲስ ከይዲ ብሰንኪ በደል ዝተዛብዐ ባህሊ ልምዲ ፖለቲካ ታሪክ መንግስታዊ መስርሕ ወዘተ ናብ ንቡር ናይ ምምላስ ከይዲ እዩ እዚ ኣብ መድረኽ ብምርድዳእ ወይ ብምምያጥ ጥራሕ ዝግበር ዘይኮነስ ኣብ ይቕሬታ ዝተመስረተ ከይዲ ፍትሕን ካሕሳን እውን የጠቓልል እዩ ዋና ዕላማ ናይዚ ከይዲ እዚ ሕሉፍ ቅሬታታት ንምፍታሕ ሕሉፍ በደላት ንምፍዋስ ተበደልቲ ንምርግጋዕን በደልቲ በደሎም ኣሚኖም ናብ ስሩዕ ተፈጥራዊ ህይወት ዝተረጋግዐ ፖለቲካዊ ባህልን ሰላም ምርግጋዕን ንምምላስ ዝግበር ጠንካራ ከይዲ ኮይኑ ንበዳላይ ርእሱ ንምድናን ዝዓለመ እውን ኣይኮነን
ንኣብነት ድሕሪ ጉዕዞ ዝሓለፉ ዓመት ጉዕዞ ፖለቲካዊ ህይወት ዑደት ህወሓት 50 ዓመት ኣብዚ እውን ንዝተበደሉ ሰባትን ውዳበታትን ፖለቲካዊ ውድባትን ንዝበደለ ውድብ ኣብ መንጎኦም ተፈጢሩ ዘሎ ቅርሕንቲ ንትግራይ ብዝጠቅም መልክዑ ንምፍዋስ ዝግበር ከይዲ ከጠቓልል ይኽእል። ኣብ ዝሓለፉ 50 ዓመታት ፖለቲካዊ በደል ህወሓት ኣብ ልዕሊ ውልቀ ሰባት፣ ጉጅለታት፣ ከባብታት፣ ፖለቲካዊ ውድባትን ህዝብን ዝበፅሐ በደል ንምፍዋስ ካብ ናይ በትረይ በትረኻ ንምውፃእ ዝግበር ከይዲ ዕርቂ እዩ። ድሕሪ በደል ምዃኑ እዩ ሞ በዳልን ተበዳልን ኣሎ ማለት እዩ። ስለዚ ብሄራዊ ዕርቂ ማለት ጥቕልል ብዝበለ መንገዲ ንዝተሰበረ ዝምድና ንምፅጋን ዝግበር ናይ ፍትሒ ከይዲ እውን ዘጠቓልል እዩ። ስለዚ ትግራይ ብክልቲኦም ጥራሕ እያ ካብዚ ኣትያቶ ዘላ ፖለቲካዊ፣ ማሕበራዊ፣ ቁጠባውን ፀገም ክትወፅእ እትኽእል። ተበደልቲ ማለት እውን ፖለቲከኛታት፣ ፖለቲካዊ ውድባትን ገለ ተበደልቲ ማሕበረሰባትን ከባብታትን ምስ ህወሓት ዘለዎም ጉዳይ ብሄራዊ ዕርቂ ዳኣ እምበር ብብሄራዊ ምርድዳእ ክፈትሕዎ ኣይኽእሉን። እንተዝሕሰብ እውን ኣይኸውንን። ምክንያቱ በዳልን ተበዳልን ስለ ዘሎ ዕርቂ ኣገዳሲ እዩ። ድሕሪ ዕርቂ እዩ እቲ ብሄራዊ ምርድዳእ ዝቕፅል። በቲ ሓደ ገጽ ከዓ ኣብ መንጎ ህዝቢ ትግራይን ኣብ መንጎ ካልኦት ብሄራውያን ውድባትን ነንባዕሎም ይኹን ምስ ህዝቦም ኣብ ብሄራዊ ምርድዳእ መሰረት ገይሮም ኢሂን ምሂን ምባል ዳኣ እምበር ናብ ናይ ብሄራዊ ዕርቂ ክዘልል ዝኽእል ከይዲ በዳልን ተበዳልን ኣሎ ኢለ ኣይኣምንን። ካብ ህወሓት ወፃእ ዘለው ውድባት ተበደልቲ ስለ ዝነበሩ ነንባዕሎም ምስ ህዝቦምን ኣብ መስርሕ ብሄራዊ ምርድዳእ ኣትዩ ክፍታሕ ዝኽእል ጉዳይ እዩ ዘለዎም። ንህዝቢ ንክጠቕሙ እውን ክብድሉ እውን ዕድል ኣይረኸቡን። ክብድሉ ይነብሩ ይኾኑ እዮም ኢልካ ምትዕራቕ እውን ስለ ዘይከኣል። ስለዚ እዚ ኣብ ትግራይ ዝሕሰብ ዘሎ ናይ ኣገብእ ከይዲ ብሄራዊ ዕርቂ ዝመርሖ ብሄራዊ ምርድዳእ ዳኣ እምበር ብብሄራዊ ምርድዳእ ጥራሕ ክፍታሕ ዘይኽእል ሕልኽላኽ ወንጀላትን በደላትን እቲ ስርዓት ዝነበሮ ጉዕዞ እዩ። ምስ ኤርትራ ቅድሚ ዝኾነ ይኹን ዘተ ምክያዱ መጀመርያ ኣብ ቤት ፍርዲ ብዛዕባ ገበናታ ተሓታትነት ክትቀበል ኣለዋ ኢላ ሰምሃል መለስ። ጓል ነበር ቀዳማይ ሚኒስተር ኢትዮጵያ መለስ ዜናዊ ዝኾነት ሰምሃል መለስ ኣብ ፌስቡክ ድሕረ ገጻ ኣብ ዝጠቅዓቶ ጽሑፍ ፖለቲካ ብባህሪኡ ተለዋዋጢ እዩ፣ ብዙሓት ተጻብኦታት ብዘተ ክፍትሑ ይኽእሉ እዮም። ይኹን እምበር ከም ኤርትራ ኣብ ልዕሊ ህዝብና ምጽናት ዓሌት ዝፈጸመት ሃገር ንተግባራታ ቅድሚ ኩሉ ብሕጋዊ ስጉምቲ ክቅድም ኣለዎ። ኤርትራ ገበናታ ኣሚና ንፍትሒ ቅድሚ ምግጣም ምስ ኤርትራ ግሁድ ዝኾነ ርክብ ምግባር ዘይስነ ምግባራዊ ጥራይ ዘይኮነስ ገበናዊ ኣካይዳ እዩ ትብል ኣብ ዘስፈረቶ ጽሑፍ ዝተወሰኑ ፖለቲከኛታት ብግልጽ ይኹን ብሕቡእ ምስ ኤርትራዊ ረብሓታት ክስለፉ ምርኣይ ኣዝዩ ዘተሓሳስብ እዩ። ከምዚ ዝኣመሰለ ተግባራት ንፍትሒ ዘዳኽምን በቶም ግዳያት ምቕላድን እዩ ክትብል ጽሒፋ። ክቡራት ተኸታተልቲ ኣክሱማውያን መራኸቢ ሓፋሽ ናይ ሎሚ ዕለት 11 ወርሒ 8 2017 ዓ.ም ምድላዋት ዜና ኣክሱማውያን እዞም ክትከታተልዎም ዝጸናሕኩም ይመስሉ ነይሮም። ንዝነበረኩም ጻንሒት እናመስገና ሕዚ እውን ደጊምና ርሑስ በዓል